ሰላም ሰላም ይሕዋት ሰላም ክትልው ትምኒተ እዩ ናይ ሎም ዓንቲ መምፅኤ ከዓኒ ንእሽተይ ፖይንት ኣላትኒ ክዛረበላ ዝደለኹ ንሱ ከዓ concerning ናይ ክርስቲያኒቲ religion ማለት እዩ ጎይታሲ ከመይ እዩ ዝርኤና ንሕና ኸ ከም ክርስቲያን መጠንስኒ ከመይ ኢና ነቲ ካልእ ዓሌት ክርስቲያን ኦርቶዶክስ ድዩ ፕሮቴስታንት ድዩ ካቶሊክ ብምንታይ ዓይኒ ኢና ክንሪኦም ዝግበአና ሓታ ፖይንት ኣምፅእያ ዘለኹ ማለት እዩ ሕጂ ምስኡ ከዓኒ እቲ ንሕና ዘለና ዊክነስ ማለት እዩ ኩላህና ዊክነስ ኣለና just to give an example ሕጂ for example ፕሮቴስታንት ሕጂ መብዛሕትኦም ግዜ እቲ ናቶም ኣነ ብዝርድአኒ in general እዩ ዝዛረብ ዘለኹ ዊክነስ ናታቶም ኩሎም ማለት ኣይኮኑን ግን እቲ generalize ዝኾነ ዘረባ እየ ዝዛረብ ዘለኹ ኩሉ ግዜ እንታይ ይብሉኻ ጎይታ ይተቐበልክዮን ዘለኺ ገና ይብሉኻ ማለት እዩ already past judgment ገይሮም ኣለዉ ሓደ ኣብ ካቶሊክ ቤተክርስትያን እንተመፂና ከዓኒ ፕራይድ ኣሎ ኣነ ንባዕለይ ካቶሊክ ስለ ዝኾንኩ ብጣዕሚ ፕራይድ ኣለና ምክንያቱ በቃ ካቶሊክ ቤተክርስትያን ስኒ the bride of Christ እያ ተቐንዲ ቤተክርስትያን ንሳ እያ ኢልና ስለንኣምን በቃ ዝኣክል ፕራይድ ስለ ዘለና ነቲ ካልእ ቤተክርስትያናት ፕሮቴስታንት ድዩ ወይ ኦርቶዶክስ ቸርች ድዩ ዳውን ጌርና ኢና ንሪኦ እዚ እቲ ሪያሊቲ እዩ ዝዛረብ ዘለኹ in general ኦኬ ኣብ ኦርቶዶክስ ቤተክርስትያን ተመፂኻ ከዓኒ ያው ኣብቲ በናታቶም ቅዳሴ ወይ ገለ ክትከይድ ከለኻ መብዛሕትኡ ግዜ ካቶሊክ ሕጂ መብዛሕትኡ ግዜ for some reason ካቶሊክ ሜንሽን ይገብርዋ እዮም ሜንሽን ክገብርዋ ከለዉ ከዓኒ ማለት ንታሕቲ ኣውሪዶም እዮም ዝዛረቡላ ማለት እዩ ከምዚ በቃ ኦርቶዶክስስ ነምበር ዋን እዚ ሪሊጅን ኣብ ኢትዮጵያ ስለ ዝበሃል ንሱ መንታሊቲ ስለ ዘለዎም ኣትሒቶም እዮም ዝርእይዋ ንሱ ኣሎ ማለት ሕጂ ኩላትና ኢንዲቪጁዋል ፕሮቴስታንት ንኹን ካቶሊክ ንኹን ኦርቶዶክስ ንኹን we are bigots we are prejudiced against each other this is the fact how do we correct this problem ክንብል ኣለና ሕጂ ኦኬ ጎይታስ ብምንታይ ዓይኒ ዝርኤና ንዓና ንስኽ ኦርቶዶክስ ንስኽ ካቶሊክ ንስኽ ፕሮቴስታንት ኢኺ ኣይርኤናን even though there is one true religion ንሱ beside the point ንሱ መነቆምጦ on the side ሕጂ ኣው ይኮና ንዛረብ ዘለና ሕጂ ጎይታሲ ከመይ ገይሩ ርኤና ንዞም ሰለስተ ክርስቲያን ሰባሲ ክርስቲያን ኢና ብዓይኑ ክርስቲያን ኢና ንሕና regardless ሕጂስ ከመይ ገይሩ እዩ ዝርኤና ክንብል ከለና ጎይታ እንታይ እዩ ዝደሊ ካባና love ፍቕሪ በቃ ንሕና ስኒ prejudice ንኸይንኸውን እዚኣ በቃ እታ ናቱ ትምኒት ክንፃላ ኣይደልየናን እዩ ክንፈቕሪ ዘለና each other down ክንገብር ኣይደልየናን እዩ ንሱ ዝደሊ ፍቕሪ ከመይ ጌርናስ ንፍቕር ከመይ ጌርናስ how do we teach another person what Jesus is like ጎይታሲ መን እዩ መን ምዃኑ ኢየሱስ እንድሕርና ሓደ ሰብ ከተረድኦ ደሊኻ በቲ ናትካ ፍቕሪ በቲ ናትካ walk እዩ ወዲ ሰብ ዝመሃር እንድሕር መፂና እዚ ከምዚ እንድዩ እዚ ካቶሊክ ከምዚ ገይሩ እዚ ኦርቶዶክስ ከምዚ ገይሩ እዚ ጴንጤ ከምዚ ገይሩ ብቋንቋ ዘይርድአና ቋንቋ ዝዛረቡ ኣለዉ ዶ እዚ ጃጅመንት ይበሃል ሓደ ግዜ ብዘይርድአና ኩነታት ናይ እግዚኣብሔር ምስጢራት ብዙሕ ምስጢራት እዩ ዘሎ ብዘይርድአና ነቲ ሪሊጅን ኣታክ ንገብሮ ኣለና እዚ ብጣዕሚ ካብ እግዚኣብሔር ዝረሓቀ እዩ ፕሮቴስታንት ቋንቋ ምዝራብ speaking in tongues ዝበሃል ብእንግሊሽ ማለት እዩ ቋንቋ ብምዝራብ እንድሕር ዝገብሩ ኣለዉ ኮይኖም እዚ ናይ መንፈስ ቅዱስ እዩ ኣብ መፅሓፍ ቅዱስ ኣሎ speaking in tongues is a gift from the Holy Spirit ኩሉ speaking in tongues ካብ ኣምላኽ ድዩ ኣይኮነን ገሊኡ ወላ ሸይጣን ክበካ ክእል እዩ ናይ ኣምላኽ ኣሎ እቲ ቀንዲ ከዓ ኣሎ ሕጂ እዚ ሓደ እግዚኣብሔር እዩ ዝፈርዶ ኣብቲ ሰብ ክዛረብ ከሎ tongues ግን ንኩሉ in generalize ጌርና speaking in tongues ዓይነት ቋንቋ እዮም ዝዛረቡ ዘለና ኢልና ኣታክ ክንገብሮም ከለና እዚ ዓብይ ጌጋ እዩ we are sinning against the Holy Spirit we're not sinning against ጴንጤ we are sinning against the Holy Spirit guys እንታይ ኽኢልና ስኒ ዘይርድአና ተኾይኑ ንእግዚኣብሔር ንሕተቶ ጎይታ እንታይ እዮም እዞም ጴንጤስ እንታይ እዮም ዝገብሩ ዘለዉ እንታይ እዮም ዝዛረቡ ዘለዉ ኢልና ንሕተቶ ንጎይታ ምክንያቱ speaking in tongues is one of the gift እንዳም ብስፒኪንግ እንታክ ፅልይ ዝብለና ጎይታ ሸይጣን ዘይርድኦ ቋንቋ እዩ ንሱ ብጣዕሚ ፓወርፉል ዝኾነ ጸሎት ኢኻ ትፅሊ ብታንግ ማለት እዩ ሕጂ we have to be careful ንኽብል እየ ኣብዚኣ መፅእ ዘለኹም ሞኒ ከም ኣሕዋት መጠንሲ ኦርቶዶክስ ንኹን
ካቶሊክ ንኹን ፕሮቴስታንት ንኹን እታ ቀንዲ መሰረት ናይ ሃይማኖት do we have relationship with God? Do we have relationship with God? It doesn't matter Protestants ተኮይኑ Protestants ኮይኑ ገሊኡ ንሸይጣን ዘምልኽ ኣሎ ገሊኡ ኸ ንእግዚኣብሔር ዘምልኽ ኣሎ ካቶሊክ ኮይኑ the same way ንእግዚኣብሔር ዘምልኽ ኣሎ ንሸይጣን ዘገልግል ኣሎ ኣብ Orthodox Church the same way just because you're Orthodox doesn't mean you're serving God ንዓለም ሰርቭ ዝገብር ኣሎ ትሩ ንእግዚኣብሔር ሰርቭ ዝገብር ኣሎ እዚ ሲ ክንፈላለዮ ክንክእል ኣለና ብሃይማኖት ገና ንሰብ ክንፀርፎ ብሃይማኖት ገና ንሰብ ክነውድቆ እዚ ካብ እግዚኣብሔር ዝረሓቐ ጎይታ ብሓንቲ ዓይኒ እዩ ዝሪአና ንኩላህና ንስኺ ጴንጤ እንዲ ንስኺ ካቶሊክ እንዲ ንስኺ ተዋህዶ እንዲ ኣይብልን እዩ ንሱ ዝደሊ ኸማና ናህና ሪሌሽንሽፕ ምስኡ ዘለና ርክብ ምስኡ ዘለና ፍቕሪ እዚኣ እዩ ዝደሊ ጎይታ Jesus is not a bigot ካቶሊክ ተዋህዶ ጴንጤ ኣይብልን እዩ ጎይታ relationship ገሩ ምሳይ ንኩላህና ኻኒ ከመይ ገይሩ ከመዝናና እንድሕ ኮይና ኣብቲ መወዳእታ ንኩላህና ኻ በቲ ዝተዋሃበና ፀጋ ብኡ እዩ ጃጅ ዝገብረና ኣነ ሕጂ ከም ካቶሊክ መጠን በቲ ዝተዋሃበኒ ፀጋታት ብኡ እዩ ጎይታና ኢየሱስ ክርስቶስ ጃጅ ትገብረኒ ንሓደ ኦርቶዶክስ ካ በቲ ዝተዋሃቦ ፀጋታት ጃጅ ገብሮ ማለት እዩ ንጴንጤ ኸ ከምኡ ኻኒ በቲ ዝተዋሃቦም ወይ ጴንጤ ኮይኑ any Protestants ማለት እዩ በቲ ዝተዋሃቦም ፀጋታት ብኡ ኸኣኒ ጎይታ ይመዝኖም just because ንማርያም ስለ ዘይፈለጥዋ just because ነፃድቃና ስለ ዘይፀለዩ it doesn't make them wrong ኣብ ቅድሚ እግዚኣብሔር እንታይ ደኣ ስለ ዘይፈልጥዎ how are they going to do it ንሕና እኮ ስለዚ ዝፈለጥናዮ ስለዚ ዝተረደአና ፀጋ ስለ ዝተዋህብና ኢና ንገብሮ ዘለና እምበር ካብኣቶም በሊፅና ማለት ኣይኮነን እዚ ክንርድኦ ኣለና ክብሪ ንእግዚኣብሔር ይኹን ዝኾነ ፀጋ ዝሃበና ጎይታ ንእግዚኣብሔር ደኣ ክነመስግኖ ኣለና እምበር ስለምንታይ እቲ ዓለም ሲ ከማይ ዘይኮነልና ክነትሕቶ ዳውን ክንሪኦስ ግቡእና ኣይኮነን እዚኣ ክብል መፅእ ዘለኹም እግዚኣብሔር ጎይታ ልብና ይኽፈተልና ኣምላኽ ምሳና ይኹን ስጋዕ ኔክስት ታይም ንመፅእ እግዚአብሔር ምሳኻትኩም ይኹን God bless